ንሳን። ኣብ ሓቀኛ ዛንታ ዝተመርኮሰት ልብ ወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። ኣነን ንሳን። ኣብ ዝተፈላለየ ኩርናዓት ዓለም እትርከቡ ፍቱዋት ተኸታተልቲ መደባት ሲነማ ሰመረ ከመይ ቀኒኹም? ብእነቕርበልኩም ትሕዝቶ መደባት ትዓግቡ ክትህልዉ እናተተስፎና፣ ንሎሚ እምበኣር 10ይ ክፋል ሓቀኛ ዛንታ ኣነን ንሳን ሒዝናልኩም ቀሪብና ኣሎና። ኣብ ዝሓለፈ ታሽዓይ ክፋል ሓቀኛ ዛንታ ኣነን ንሳን፣ ዳንኤል ምስ ሰሚራ ተራኺቡ ኣዝዩ ጥዑም ናይ ዕላል ግዜ ከም ዘሕለፉን፣ ኣብ ፍቕሪ ዘለዋ ኣረኣእያ ንምምዛን እውን ብዛዕባ ፍቕሪ ዘለዋ ርዱእነት ብዙሕ ከም ዝሓተታን፣ ሰሚራ ምስ ሉላ መሓዛኣ ከም ዝተራኸባን፣ ሉላ ድማ ብዛዕባ ምስ ዳንኤል መስሪታቶ ዘላ ዝምድና ብዘይ ሕብእብእ ከተዕልላ ከም ዝሓተተታን፣ ሰሚራ ግን ካብ ዕላል ዝሓልፍ ዝኾነ ርክብ ከም ዘይብሎም ከም ዝገለጸትላን ኢና ተኸታቲልና ኔርና። 10ይ ክፋል ሓቀኛ ዛንታ ኣነን ንሳን ተኸታተሉ። ኖ፣ ከምኡ ማለት ኣይኮንኩን። ዘረባኣ ስክፍታ ዝሓዘለ ነበረ። ሳምሪ፣ ንዓኺ ዘይተረድኣኪ ክኸውን ይኽእል እዩ። ኣነ ግና ገለ ዝረኣኽዎ ተርእዮ ኣሎ። ቀጸለት ህድእ ኢላ። እንታይ እዩ ንሱ? ተዋጠረት። ካብ ልሳን መሓዛኣ ዝወጹ ቃላት ኣብ ምምዕዳው ነበረት። ሳምሪ፣ ክንዘራረበሉ ስለ ዝደለኹ እየ ኸኣ ብመደብ መጺኤኪ ዘለኹ። ገና ኣብ ምምዕዳው ነበረት። ኣብ ናይ ታሕጓስ ባሕሪ የንሳፍፍ ንዝነበረ ፍሱህ ገጻ ገና ዝጸገበቶም ትመስል ኣይነበረትን። ሉላ፣ ዘረባኺ ይርድኣኒ የለን። ኣረድእኒ እንዶ። ገጻ እስርስር በለ። ፍርሒ ክስዕባ ይፍለጣ ነበረ። ምምጻእ ናይ መሓዛኣ ደቓይቕ ኣብ ዘይመልእ ግዜ ንቓላታ በዲሁ ከሕስባ ጀሚሩ ነበረ። ንዳንኤል ኣስተብሂልክሉ ትፈልጢ ዶ? ኣዒንታ ደድሕሪ ሕቶኣ ውሒዙ ኣብ ገጻ ጸሓየ። ተለዋዋጢ ስምዒት ኣብ ገጽ መሓዛኣ ዓስኪሩ ተዓዘበት። ዳንኤል? ልባ ብኣፋ ክትወጽእ ደለየት። ክትገጥሞ ብዘይትኽእል ስምዒት ተወረረት። ስም ዳንኤል ንልባ ከም ማዕበል ባሕሪ ኮይኑ ክገላብጦ ተፈለጣ። ኣብ ዝተፈራረቐ ስምዒት ተኾይጣ ድማ ከተዕለብጥ ተገደደት። ብዛዕባ እንታይ ኢኺ? ገጻ ብእስሩ ተጸዊጋ ጠመተታ። ጓና ባህርያት መሓዛኣ ሃንደበት እዩ ንዓኣ። ኦይ፣ ከሕጽረልኪ ጓለይ። ዘረባኣ ኣንፈቱ ከይስሕት ስለ ዘጠራጠራ ሰኸኽ በለት። ምቅይያር ጠባያ ኣንፈቱ ከይሰሓተ ከተማእዝኖ ደለየት። ምኽንያቱ ድሕሪ ደሓን ኣይትጠይቕ፣ ነገር ከይትጽይቕ ስለ ዝኾና። ሉላ፣ እንታይ እዩ ዘረባኺ ጎበጎበ ተብልዮ ዘለኺ? ከተንጸርጽር ተሰምዐት ሰሚራ። ኣብ ዕምሪ ምሕዝነተን ኣብ ልዕሊ መሓዛኣ ከተንጸርጽር ንፈለማያ ነበረ። ኦው፣ በሊ ክትፈትዊ ክትጸልኢ፣ እዚ ወዲ ዝፈትወኪ ኮይኑ ይስምዓኒ ዘሎ። ካብ ኣጠማምትኡ ጀሚርካ ኩሉ ተገዳስነቱ፣ ኣጋውልኡ ከም ዘፍቀረ እዩ ዝሕብር። ዝሓሰበቶ ድሕሪ ክንደይ ሰጋእ መጋእ ኣንፈሰቶ። ንነገራት በቲ ልክዖም እያ ትኸዶም። ጸሓይ በሪሃ ንዝሓደረት ወርሒ ተኪኣ ጩራታታ እናሰደደት ብርሃና ለጊሳ ከተስፋሕፍሕ ጀሚራ ነበረት። ንዝሓደረ ኣስሓይታ ኣብ ምህዳእ እውን ተራ ነበራ። ሰንበት ንግሆ እዩ። ብድርኡ ክወድቕ ዝሓደረ ኣስሓይታ ንመሬት ዝሑል ንፋስ ካብ ምእንጋድ ኣይዓገታን። እኳ ደኣ ህድኣት ዓሲሉ ዝግ ኣበሎ። ስማዕ እንዶ፣ ተዛሪብካ እኮ ዘረባይ ረሲዕካኒ። እታ ዘዕለልኩኻ ዛንታይሲ ጀሚርካያ ዶ? መንከሳ ኣብ ኣእዳዋ ኣደጊፋ ሕቶኣ ፈነወት። ህንጡይነታ ምስ ኣዒንታ ዝተረዳድአ እንክመስል ናብ ገጸይ ሰደደቶም። ምጅማርሲ ጀሚረያ ኣለኹ። እንተኾነ ግን ዘረባይ በቲኸ ንዝሃርፎ ገጻ ኣዒንተይ ወርወርኩሉ። እሂ ዳንኤል፣ እንታይ ዝተረፈ ኣሎ ድዩ? ዝተረበጸት መሰለት። ዘረባይ በሪኸ ገጻ ክርኢ ዝደረኸኒ ኣንደበት ንምግማቱ ኣጸገማ። ኣብ ገጻት ህይወትኪ ገለ ዘይተረድኣኒ ዛዕባ ስለ ዘሎ። እንተ ተመላለስኩኺ ኣይትጽልእኒ ኢኺ። ደጊመ ኣዒንተይ ኣብ ፍረ ገጻ ለኣኽክወን። ኣብ ርእሲኣ ዘለኒ ፍትወት ብፍቕሪ ካብ ዝቃነ፣ ጊላ ልበይ ኮይነ ድሌታቱ ካብ ምእዛዝ ኣየዕረፍኩን። ከመይ ማለትካ? ገጻ ደበነ። ዋላ እኳ ኩሉ እንተዕለልክኒ፣ ኣብዛ ዛንታ ዘለኪ ህንጡይነት፣ ተቐባልነት ዘሕለፍኩዮ ህይወት፣ ብዓቢኡ ድማ ከም ድፍረት ደኣ ኣይትቑጸርዮ እምበር፣ ኣብቲ ዝስዕብ ህይወትኪ ዘለኪ ትጽቢት ክፈልጦ ደሊ ኣለኹ። ንተበግሶይ ድማ ሓይሊ ኮይኑ ክንቀሳቐሶ ስለ ዝኽእል። ንስርሐይ ሓጋዚ ዝበልክዎ ሓሳባት ኣጽደቕኩ። እሞ ገለ ብኡ ዶ ክምልሰልካ? መልሰይ ደልያ ኣእዛና ጸለወት። ግርህነታ ኣብ ርእሲ ሰባት እምነት ንኸተሕድር ኣኽኢልዋ ነበረ። ጽቡቕ፣ ንኸይድ ሕራይ። ቀልጢፈ ተሰማማዕኩ። ምኽንያቱ ንዝሃበትኒ ዕድል ክመልቆኒ ድላይ ኣይነበረንን። ከምቲ ብዝሓለፈ ርክብና ዝተንከፍኩልካ ትጽቢተይ ኣዝዩ በሪኽ እዩ። ማለተይ ብሕሉፈይ ካብ ዝኾነ ዕድላት ክተርፍ ንነብሰይ ዘፍቅደላ ኣይኮንኩን። መርገጺኣ ንሕሉፍ ህይወታ ደብዩ ብሓድሽ መንፈስ ከም ዝተበገሰት ዘእንፍት ግዝያዊ ስጉምቲ ብምንባሩ ኣድኒቐ ምጽጋብ ሰኣንክዎ። ዳንኤል፣ ኣነ ናይቲ ክርእዮ ዝደሊ ለውጢ ክኸውን እየ ዝደሊ። ምኽንያቱ ንጸገማትካ ኣብ ዓቕምኻ ንላዕሊ ኾንካ ክትፍጽሞ ብእትብሎ ነገር ብዝያዳ ክትገጥሞ እዩ ዘለካ። ሓሳባተይ ይርድኣካ ዶ ኣሎ? ሓሳባታ ድሕሪ ምውዳእ ሕቶኣ ኣስዒባ ንመልሰይ ኣመዓደወት። እወ፣ ይርድኣኒ ኣሎ። ቀልጢፈ መለስኩ። ተውሕዘለይ ንዝነበረት ሓሳባት ኣእዛነይ ኣውዲቐ ይከታተላ ነበርኩ። ሰባት ናይ ሓይሊ ጸገም ስለ ዘይኮኑስ፣ ናይ ድሌት ጸገም እዩ ዘለና። ኣነ ድማ ናይ ድሌት ጸገም ስለ ዝነበረኒ እየ ናብ ትጽቢት ወዲቐ ዝርከብ ዘለኹ። ድንን በለት። በዘራርባኣ ታህዋኽ ከም ዘየድሊ ዝተረድአት ትመስል። ሰሚራ፣ ትጽቢት እውን እኮ እንተበዚሑ ሳዕቤን ኣለዎ። ኣብ ትጽቢት ዘሎ ክውንነት ምስ ብዝሒ ምድግጋም ንኣተሓሳስባኻ ይቕይሮን ናብ ህዉኽ ዝምድና ድማ ይመርሓካ። ህዉኽ ዝምድና ኸኣ ክሃስየካ እንተዘይኮይኑ ክጠቕመካ ዝረኣየሉ ግዜ ዝወሓደ እዩ። ሓሳባተይ ዘርየ ተነፈኹ። እስኪ ረድአኒ። ውትፍ በለትኒ። ዘእንፈትኩላ ዘረባ ንምግምጋሙ ዘጸገማ እያ ትመስል። ሰሚራ፣ ሃዲእኪ ጥራይ ስምዕኒ። እቲ ቀንዲ ጸገም ካብ ሓንቲ ፈተና ክትክወል ክትብል ናብ ሽግር ክትሽመም ከለኻ እዩ። ኣብ ናይ ጸገማት ግዜና ክንዲ ብርሃን ክንረክብ ንጽዕርን ኣድህቦ ንገብርን ብተስፋ ምቑራጽ ተዋሒጥና ትም ኢና ንብል። እዚ ድማ ሕዩር ሕሉፍካ ካብ ምዃን ስለ ዘይዓግተካ ኣብ ትጽቢት ክትነብር ትግደድ። ኣጠማምታይ ዝያዳ ካልእ እዋን ተለወጠ። እሞ ኣብ ትጽቢት ምምርኳሰይሲ ጠንቂ ኣለዎ ዲኻ ትብለኒ ዘለኻ? ሓሳበይ ምርዳእ ስለ ዝኣበያ ጭንቕ በለት። ገጻ እውን እስርስር በለ። ሸገርገር እባ ኣይትበሊ ሰሚራ። ሸገርገር ንባዕሉ ኣብ ህይወት ናቱ ጽልዋ ኣለዎ። ሳምሪ፣ ሸገርገር ተብዝሒ እንተ ደኣ ኾንኪ፣ ሓሳባትኪ ተዘራሪጉ፣ ነካይዳኺ ከኣ ክጸልዎ እዩ። ክትሃድእ መኸርክዋ። ግን ከኣ ክብለኪ ዝደሊ፣ ንኣሽቱ ነገራት ለውጢ ከም ዝፈጥሩ ኣሚንኪ ክትጓዓዚ ጥራይ እዩ ዘለኪ። ንኸትርድኣኒ ጻዕረይ የካውን ነበርኩ። ንሱ እሞ ግደፎ ዳንኤል። ትጽቢተይ ከም ዝሃሰየኒ ክትነግረኒ ጸኒሕካ እሞ ብኸመይ ምኽንያት? ገና ምርግጋእ ሰኣነት። ኣዒንታ ብዘረባይ ዝሓዘኑ ክመስሉ ኣብ ዝተፈራረቐ ስምዒት ጥሒሎም ኣቕለብኩሎም። ሰሚራ፣ ትጽቢት እኮ ካብ ዘይምንቅስቓስ እዩ ዝብገስ። ብኻልእ ኣዘራርባ ኸኣ፣ እንተ ዘይተንቀሳቒስኪ፣ መሽሚሽኪ ሞይትኪ ኣለኺ ማለት እዩ። ንትጽቢት ከተሳስዪ እንተ ደኣ ፈቲንኪ፣ ትጽቢትኪ ናብ ትህኪትን ምስልቻውን ክመርሓኪ እዩ። ትህኪትን ምስልቻውን ምስ በዝሐ ኸኣ፣ ንፍቕርኺ ክቐትሎ እዩ። ከምዚ እንተኾንኪ ድማ፣ መጻኢኺ ካብ ዝበርህ ክጽልምት እዩ። ስለዚ ሓደራኺ፣ ንነብስኺ ብጥንቃቐ ምርሕያ። ቃላተይ ወናጪፈ ህሉው ስምዒታ ንኸንብብ ናብ ገጻ ጠመትኩ። ፍቕሪ ብኢድ እግሩ መጺእኪ መሓዛይ። ሕጂ ኸ ይርድኣኪ ኣሎ ዶ? ነታ ገና ምርዳእ ዝሰኣነታ መሓዛኣ ንኸተረድኣ ኣብ ሓያል ጻዕሪ ነበረት። እዋይ፣ ኣንቲ ሉላ ሓፍተይ፣ እንታይ ደኣ ወሪድኪ ጓለይ? ኣብ ፍረ ገጻ ርቡሽ ስምዒት ተራእየ። ክትስንብዲ ዘይኮንኪ፣ መታን ከተስተብህልን ክትነቕሕን እየ ዝሕብረኪ ዘለኹ። ክሳብ መኣስ ደኣ እሞ ንበይንኺ? ሉላ ኣዒንታ ወርወረቶም። ንእግረ መንገዳ መልእኽታ ኣመሓላለፈት። እመንኒ ሉላ። ግንባራ እናደረዘት ርእሳ ኣድነነት። ካብ ተራ ዕላል ዝሓልፍ ርክብ እኳ የብልናን። ርቡሽ ስምዒታ ንቓላታ ከይተረፈ መናንሆ። ሰሚራ፣ ንስንባደኺ እንዶ ግትእዮ። ንፍርሕኺ ኣብ ውሽጥኺ ቀቢርኪ ትብዓት ኣጥሪ። ካልእ ድማ፣ ርክብ የብልናን እንዳበልክስ ክንድዚ ዘርባዕባዕ። ፍቕሪ እንተመጺእኪ ድማ እንታይ ሓጢኣት ከይህልዎ ፈሪሕኪ? ጽድቂ ሳንዳይ። ክምስ ተራእየት። ንስንባደ መሓዛኣ ከተህድእ መንፈሳ ይደሃያ ነበረ። እመንኒ ሉላ፣ ዕላሉ ስለ ዝመሰጠኒ እየ ዘዕልሎ ነይረ። ማለተይ፣ ከምዚ ዝፈኹሰካ ሰብ እንተረኺብካ ምሽ ኣለኪ። ከም ዝሓፈረት ክምስታ ሰንያ ቆልዓጻጽ በለት። ሕጂ ግርም ድዩ ዝተባህለ? ፍቕርስ ደይ ብልምማድ እዩ ዝጸድቕ መሓዛይ። ክምስታ ክስዕራ ተራእየ። ተስፋ ንዝረኣየትሉ ጉዳይ ከም ዘሐጉሳ ክፍለጠላ ደለየት። መሓዝቺ፣ ዕግበት ህይወት ዘንጸባርቖ እንተሎ ንዝሓለፍካዮ ተመክሮን እወታዊ ጽልዎን እዩ። ከመይ? ሰሚራ ህውኽ በለት። እቲ ተመክሮ ናብቲ ክትበጽሖ እትደሊ የብጽሕን ሸቶ ይፈጥርን የተባብዕን። ሳምሪ፣ ህይወት ትርጉም ክህልዋ ዝገብር ቀንዲ ረቋሒ ብርድኢትካ ምስ እትጓዓዝ እዩ። ዕጋበት ሂበካ ጥራይ ዘይኮነ፣ ነቲ እተካይዶ ስራሕ ትርጉምን ርዝነትን ዘለዎ እዩ ዝገብሮ። ስለዚ ናይ ምንባርኪ ትርጉም ምስ መንነትክን ሓቅነትክን ዝተኣሳሰር ስለ ዝኾነ፣ ጥንቅቕ ምባል ከድልየኪ እዩ። ንዝነበረ ሃዋህው ዝገልጽ ስምዒት ኣንጸባረቐት። ሓደራ ዝብለኪ ግና ሳምሪ ሓፍተይ፣ ምስ ዝኾነ ሰብ ኣብ ትቐርብሉ ግዜ ኣስተውዓሊትን ውርጽትን ኩኒ። ሰብ ንኽልተ ነገር፣ ማለት ንኽሃስየካን ንኽጠቕመካን ከም ዝቐርበካ ክትርድኢ ኣለኪ። ስለዚ ድሌታት ወዲ ሰብ ንኸተለሊ ዝያዳ ሰማዒት ክትኮኒ ኣለኪ። ድልውነታ ንኸተዕዝዝ ምኽራን ምሕጽንታኣን ብሓደ ዘረበቶ። ሕራይ ሉሉ ሓፍተይ፣ ከምኡ ክገብር እየ። ህድእ ኢላ መለሰት። እዚ ወዲ ኸኣ ዋላ እኳ ዛንታ ከይጽሕፈልኪ እንተሃለወ፣ በብመዓልቱ ኣብ ርእስኺ ዘለዎ ኣጠማምታ ይዓቢ እዩ ዘሎ። ይሕመቕ ይጸብቕ ከኣ ምስ ዘሎ ግዜ ከተንፍሰልኪ ምዃኑ ጥራይ ተረድኢ። ትብል ነይራ ክትብሊ ኢኺ፣ ኣብ ሓጺር መዓልታት ገለ ነገር ከይሃለዎ ኣይክተርፍን እዩ። ጥራይ ጥዕና ይሃልዎ በሊ። ምኽራ ርዝነት ነበሮ።